سلامتنا كعب ساتلايت تلفزيون إرسات يبصحكم كبرات خططلتنا نلومي زدالنا مدى بحزنا لكم قريبنا لنا سنة مكتتال قنديل سلام صندوق جود جادلي زعقبت دايري دقما تقماتيت كندا زغنت صحفيت سارة بلاي نتا صحفتها مصحف أو آقا مودا ورحي حدار نايكلتشن إسران كلتن سلس سددت لي اتعامت كي تودت كم بباية مديبا مقاشا سلزنا برن قنا منجيا أب إيروبا أبزقش كلو دما مس يوحانس سفا ماريام تقاتيرنا كابتزنا برن ايستوكولم برد هديمة أب سكار هولمن مول أب زركب أسبريسو هاوس ببكير نايسوا زاكل وعي كافيلاته الناس تغو كتصبيو صنحكمو نسون زي باللي مسيلونا تا مصحف حيزو لي مزيو بدحر زي ناب عدي أستراليا تمنيسه كم ببات هانتهو نبي بدما ودي ايا هاليوليا فلما بزعبا أرستا حسيبا سلام صندوق أب نفاريت زقطم أب اوان منفار حدقان تلاقات إمو أب توشتي زنبرا زرب زقدح ويريكاد زقبر مسارحيو نفاريت حدقان تلاقات إموا اتساندوق بتي بارع نابحا مخشتي ايكيرنيو لعلي شح ديجري سنتيغراد حاوي كتصور زخل صندوقيو حدقا نفاريت مساقاتما زبزح وان ملاس عويات زيبوليو تسافاري زطفه مغنياتو نايتي حدقا نمفلاط مرمرتي تقداديمم نتي تصليم صندوقيوم كرخبو زغوايو حدقا كلو جيزيت انقلوا تطنقي تكنيكاوي بباسي بشلالتنتن كالئ مخنياتن كمصي يخاليو أمريت زنبرو مستعنا فاريت متححز اللهم سبات تحتت مزخونو كتفلت قلو تخيل عبت اوان حدقا زنبرا زرب كوينو عبت صندوق دما كركب تسفاي جبار نزا حساب ناي أرستي نايزا مصحف إن حسبكو دما تقادالي ساران نسان بصوتان زحلفو مسكدل انتاي مخانون قدم حج زي سمعنايو عبتا تسلام صندوق تحقيبو كصنحانيه تتسفيه كنبات جمركو كمزا حسب كودما بتكبار تقادلتي هزباو جنبار استموكرو أدرع أبزا مصحف صنحاني قدمي نافتي أبتي تسليم صندوق استعاق أبا حبريتا مكالعي بزعبا تا مصحف حفشاو نجر قلقبل مصحف تسلم صندوق 471 حدن قصات زحازت عباي مصحف حنساب كتنبا مسجمركا زبزح الناس قرقركان كمزون تحليفيو نابلكا أبت تاريخ تتحلكا مصحفيا تاريخ زهنص بقص بحرياتيو اتقص بحري بزغبا انت تهانيصو دما مستزانتا لعلن تحتن يبلكا اتا اننا بدت تاريخات زنتو سابا تسفازكي اتزحزتو بحري بلكع نتي كمحالف زدل زلو تاريخ زصور تغيرو يتهانيصو قال كتما بتزامادي استمهرت بخبرتات حبرت السبا زعبيت غورزو سابا لتامنلو كتزاربن كتقبرن دحر زيتبلبن واغا دما زخافلتلون نحنسا اتحزن عبقليو اتحبنن سبيعا سابا تفتاويتن زي إيدا إنا رخبت شنكوال تبلكا تحت عدمي عبقاد لتسليفا ناتخول لزانتا تتصويلكا حريت فترتيا صحافيت ناي مقلاصن تاريخ ناي مترخ تهانا زوصتلا مصحف مخانا زريكا نحادا عبي ودب بدرجة غانتا حايلي وي مسرع غيرا تاريخو كتزنتا يمرصتن نحنت سابان مسامس زتقادلو سباتن غيرا ناي لعلي 13 عامتات زانتا نايتي ودب كترينا عقمارياتنا بلجو دما نحادا جوز عبو ودب زيكونا بحانت هيوت تشتت والكسب اتزانتا بمقرابو نابت زانتا زيادا كنقربن كنستمقرو نخيلونا أطاقما قالاتن حرقاتن كركو حيرخب كلمن كم زارما يوم زوح زلكا كم مطحو مسيلات الرأيني كم عباقتيل صحاي زمسل قጫ صغرنا قعصات زقربه سغا مسيلو زرق قጫ مسيلو زبلو حليفካ ترخبم مغلصيتات نتي كونتات بغلح نختريوم زحجزخا بلوص ناي اصحافا صباقيوم اتزانتا كاب سدرا بيت مفناو كساب دحريش عنچاتن تسعن حدن زلو هيوت بزحات كامبوداويانن مسلتن زوكل بمخانو اب غاليو از طرايكون بينو زانتا زوصيو تبللو نؤس زانتاتاتالو نابنت فقرن كيناتن اب هيوت سارا عبي ترازلو زانتايو صبقا فقرن فقر زصابا هيوتن غادلن
ክሳብ ፍቕሪ ዝሕዘካን ብሓዘን ዘንበዓካን ዘንታታት ኢኻ ትረክብ ኣብ ህይወት ናይ ሳባ እዚ ለ ናብቲ ናይ ጸላም ሳንዱቕ ዝዓቀበቶም ሓቅታት ወይ ፋክትስ ክንከይድ ኣብ ጸሊም ሳንዱቕ ዘለው ጉድ ገድሊ እንታዮም ዝበዝሐ ታሪኽ በቲ ተዓዋቲዩ ዝጽሓፍ ዝብል ኣዘራርባሎ ተዓዋቲ ድማ ጸጽቡቕ እምበር ሕማቕ ናይ ታሪኹ ክነግረካ ይተብዕን እዩ ብዛዕባ ሰውራ ኤርትራ ብፍላይ ድማ ናይ ህዝባዊ ግንባር ዝተጻሕፉ ብዙሓት መጻሕፍቲ ነቢበየ መብዛሕትኦም ነቲ ዝነበረ ዝውድሱ ኣብ ዓለም ዘይተረኣየ ቅያታት ዘንጸባርቑ እዮም እቲ ቅያን ተኣምርን ኣብ ቦትኡ ኮይኑ ግና ከም ሳራ በላይ ጸሓፊ ተረኺቡ ነቲ ዝነበረ ከም ዘለዎ ንምግላጽ ሓንቲ ክትጋደል ዝወፀት ሳባ ዘጋጥማ ከምቲ ንሰባት ክትብሎም ትደሊ ዘይኮነስ እቲ ኣብ ውሽጣ ብሓቂ ዝተሰማዕ ስምዒት ዘዘንቱ መጽሓፍ ምርካብ ግና ዳርጋ ኣይተለምደን እምበኣር ሳባ ካብ ደቀ ምሓረ ጓል 16 ዓመት ከላ ክትጋደል ኣብ ዝወፀትሉ እዋን ብዘይካቲ ናይ ወታደራት ኢትዮጵያ ግፍዕታት ኣብቲ ከባቢኦም ዝመፁ ዝነበሩ ተጋደልቲ ብኹነታቶም ተመሲጣያ ሃፊላ ካብ ጥዑም ናብራን ምውቕስ ድራቤትን ንበረኻ ወፅያ ኣብ በዓል መደበር ተዓሊም ከይበፅሐት ግና ኣብ መገዲ ኣብ ዓላ ዝረኸበተን ሰበይቲ እቲ ዝኸድኦ ዝነበራ ጉዕዞ መሪር ምዃኑን ክምለሳ ከም ዘለወንን ዘርዳእተንን ዝመዓደተንን ገድሊ ከም ስሙ ገደልዩ ብፍላይ ንጓል ኣንስተይቲ ከቢድ እዩ እዘን ሓወተይ ብጃ ክንተመለሳ እዞም ተጋደልቲ ኣብዚ ኣብ ዓላም ሳና ስለ ዝነብሩ ዓረየ ዝፈልጦም ናብራ ገባራይ ኣይግድሶምን እዩ እታ ንዕኦም ተድልዮምን ትጥዕሞምን እዮም ዘቐድሙ ኣድጊ ወሲዶም የጥፍኡልካ መጽዓን ወሲዶም ኣይመስሉካን ዝምልሱልካ መልሲ ዘገርም እዩ እናበለት ኣፍራሕተን በዓል ሳባ እተን ኣብ ህዝባዊ ግንባር ዝበዝሓ ዝተሰለፋ ደቂ ኣንስትዮ ናይቲ እዋን ብካምቦድያ ዝብል ስም ዘጠመቕወን ክሳብ 1800 ዝበፅሓ ምንባረን ኣብቲ ውድብ ፍሉይ ተርእዮ ነበረ ጸሓፊት ኣብ ታዕሊም ኣሳሓኮ ዘይብሉ ዳር ትርኢት ከም ዘርኣይዎን ንምግላጽ ኣስታት 100 ገጽ ናይቲ መጽሓፍ ይወሲዱላ ካብቲ ዝዓበየትሉ ልምድን ባህልን ቋንቋን ዝተፈልየ ኮይኑ ዝጸንሐ ሳባ ንተመኩሮኣ ብዝተፈላለየ ኣገላልጻ እያ ትገልጾም ብኤነትረ ጽዒንወን ዝኸደ ኣውቲስታ ኩልኽን ተራጊፍክንዶ ምስ በለ ድሮ ናብ ኣቕሓ ከም ዝተቐየራ ተሰወጣ ዓላሚተን ተጋዳሊት ገነት ዘረባኣ ዕቱብን ዓጺቕን ነበረ ኣጠማምትኣ ዘየቕርብ ዘረባ ከይጀመረት ብማዕዶ ፈራሕኩዋ ተሪርን ተስፋ ዝቑርጽ ኣወዳድቓ ቃላት ገነት መሊሱ ደሃለኒ እናበለት ድማ ትገልጻ ኩለንተን ናብ ካልእ ኣካል ደላይ ክውፈ ምዃኑ እንተተረድአት እኳ ክሳብ መወዳእታ እናተመወገተት እያ ትጓዓዝ መዓስ ክሸይን ምዃነይ ባዕለይ ዝውስኖ ዝነበርኩ ኣብዚ ቦታ ግና ነፍስኻ ናትካ ኣይኮነትን ካልኦት እዮም ዝውስኑልካ ክሰምዖም እምበር ክሰምዑኻ ግዜ የብሎምን እናበለት ተማርር ሳባ ብዘይካ ጓል ኣንስተይቲ ምዃና ጓል ከተማን ቁሩብ ምህሮ ምምሃራን ግዳይ ናይቲ ተደራራቢ ጸገማት ገይርዋ እዩ ብፍላይ እዘን ደቂ ከተማ ሕግታት ታዕሊም ክትሕሳ ትረኣያ ኣለኽን እናበለ ዕላማኣ ብፍሉይ ኣብተን ደቂ ከተማ ኣተኪራ ከተሳቕየን ክትርኢ ከላ እቲ ጸገም ክበርሃላ ይጸገማን እተን ተዓላሞ ብጾታውን ካብዚ ቅልውላው ናይ መንያ እዚኣኸ ኣይወፃን ከም ውፅኢቱ ድማ ንዓኣን ንኸምኣ ካብ ከተማ ዝመጻ ብጾታን ክድህልኣ ብዙሕ ፈቲነን እየን ተዓለምቲ ብፍላይ እተን ዘይብርሃኒ ባዶ ኢለን ክጽዋዓኒ ከለዋ ቅድሚኡ ዘይፈልጦ ባዶነት ክስማዓኒ ጀመረ ውሽጠይ ጥሩሑ ጓንጓ ዝኾነ መሲልኒ ባዶ ከም ዘይኮንኩ ካርየን ዝኾነ ፈተነ ኣይገበርኩን እንተኾነ ውሽጢ ሳባ ዘይጸዓድን ንዝኣምነሉ ዝመውትን ባህሪ ኮይኑ ስለዝተሃንጸ ምድሃል ወይከ ኣብ ውሽጠይ ዝነበረ ሳባ ኣጆኺ ባዶ ይኮንክን ካብ ኩለን ላዕሊ ብሉጽን ተፈታውን ኣተሓሳስባ ኣለኪ ትብለኒ ነይራ እናበለት ነቲ ናይ ስነ ልቦናዊ ኩናት ብትብዓት ትምክቶ ሳባ ነቲ ዝጸንሓ ካብ ክብርታት ሕብረተሰብ ወፃእ ዝኾነ ባህሊ ኣዝያ ትጽዮኖን ትቃለሶን ሰብያ ነይራ ሓደ ካብኡ ካብ ንሬሳ ክብሪ ዝህብ ሕብረተሰብ ስለዝመጸት እቲ ዝግበር ዝነበረ ብናይ ትፎቶም ሰባት ሬሳ ጸወታ ኣብ ጎነጽ ዘእትዋ ዝነበረ እዩ ኣነ ሳባ ተስፋ ዝግየ ሰብ ሞይቱ ዝድንግጽ ሰብ ሓሚሙ ዝሕግዝ ርህርቲ ልቢ ዘላትን ሰብየ ሕጂ ንስኻ ሰብ ክትበሃል ዲኻ ሬሳ ተሰኪምካ ትስሕቕ ተላግጽ ክትጸሪ ዘለኻ ንስኻ ኢኻ ሳባ ንሬሳ ጥራይ ዘይኮነ ንህፃናት ዝሓዝን ልቢ ዝተዓደለት ሰብ ነይራ መዓንጣ ዘይቆጸሩ ቆልዑ ድስትን ምቑሎን ተሰኪሞም ክንከባለሉ ብትብዓት ሓመዶም ነጊፎም ጉዕዞ ክቅጽሉ ክትርኢ ከላ ህፃናት ኤርትራ ዕድለኛታት ብዘይምዃኖም ተሓዘን ኣብ ሕርስን ጥንስን ኣብ ክፍፍል ስልጣንን ካልእን ዘለዋ ተመክሮ ኣብ ግምት እትያ ክሳብ ሙሉእ ዘመን ሂወታ ናይ ገድሊ ዘይከምቲ ካልኦት ዝብሎ ገድሊ ንጓል ኣንስተይቲ ዝኸውን ቦታ ኣይኮነን ኢሎም ደምደምኩ ገጽ
191 ትብል ዝነበረትያ እዚ ኣድልዎ ኣብ ብዙሕ ርእቶያ ኣብዛ ሽጋራ ምትካኽ ከይተረፈ ኣብ ገድሊ ካብቲ ዘገርመኒ ወድን ጓልን ሓደስቲ ጀመርቲ ኣትክኽቲ ብሓደ ዓይኒ ሕጊ ኣይረኣዩን እዮም ድርብ መለክዕ ነይርወዩ ነቲ ጀማሪ ወዲ ሸለል ይብልዎ ነታ ጀማሪት ጓል ኣንስተይቲ ትግናሕ ትቕጻዕ ከም ሓንቲ ዕዋላን ዘይትረብሕንካ ትቁፀር ገጽ 263 ክሳብ መወዳእታ ነቲ ኣብ ገድሊ ጸንሓ ባህሊ እናበድሀት ኣብ ኣባላት ኣሃዱኣ በቲ ሓድሽ ባህሊ ዝተጠመቑ የሰክፍዋን ነበሩ ኣብ መስርዓይ ከም ዓዲ ሓውያ መራሒ መስርዕ ዓይነት ተጋደልቲ ብዙሓት ነይሮም ጠባይካ መንነትካ እምነትካ ጨፍሊቖም በቲ ውድቦም እተኣምነሉ ኣካይዳ ክሰርሑኻ ዝደልዩን ዝህቁንን ውሕዳት ኣይኮኑን ውድበይ ዝበለትኒ ውድበይ ዝኣዘዘትኒ ውድበይ ዘብዝሑ ኣዝዮም እዙዛት ደረቕ እምነት ዝነበሮም ተጋደልቲ ይስከፎም ነይረ ገጽ 199 እቲ ንቡር ኣተሓሳስባ ከም ዘይቀየረት በቲ ኣብቲ ዛንታ እተንብቦ ታሪክ ጥራይ ዘይኮነ መጋድልታ እውን ይምስክሩላ ነበሩ ፍሬ ፍቕሪ ናይ ንቡር ሰብ ኣተሓሳስባ እዩ ኣብዚ ቦታ እዚ ከምዚ ዓይነት ኣተሓሳስባ ክህልወኪ ኣእምሮኺ ጥዕዩ ማለት እዩ በለትኒ ህዝባዊት ክሳብ ነቲ ብዘይፍተዋ ብግዲ ዘመርዓዋ ጨዓይ ክትገልጾ ከላ ሓያለይ ካብ መስርዕና ሓለፍቲ ንዝበልዎም ሓሳባት ቃላት ቀይሮምን ኣንዊሖምን ናይ ምድጋም ባህሊ ዘማዕብሉ ነይሮም እዚ ጠባይ እዚ ከዓ ንዓይ ቅጭን ሕርቕን እዩ ዘምጸለይ ሕቶ ይፈትየ ዋላ ምስ ጨዓይ ዘይተረዳእትና ባህላ ይሓቶ ነይረ ንጨዓይ ግን እዚ ኣቆለጭ ተብሎ ምስኪናይ ኣተዓባኮ እዩ ስቕበል ኣይጠምተኒ ወሓጣ ዝበልኩኻ ስምዐኒ ዝብል ጻዕጥ እዩ ኣብ ገድሊ ዝበሉኻ ትውሕጦ ሰብ እንተዳ ኮይንካ ኣብ ዓይኒ ብዙሓት ኣይተኣቱን ኢኻ ንብዙሕ ደኽመታትካ መሸፈኒ ትረክብ ሳባ ምስ ኩሉ ጸገማታ ኣብቲ ምስ ሰብ ዘይኮነ ምስ ኣራዊት ትነብር ዘላ ኮይኑ ዝስምዓ በረኻታት ተሳሕል ንፍቕሪ ከተሰማቐር ቁሩብ ዕድል ክትህብ ትፍትን ነይራ እቲ ነዊሕ ኣብራኽ ፍትዊ እቲ ሰፊሕ ደረት ፍትዊ እቲ ጀብጀብ ፀጉሪ ፍትዊ ልቡ ሰናብኡ ደሙ ናተይ ኣይኮነን ሕልሚ እዩ ዓሚቕ ድቃስ ምስ ደቀስካ እተሓልሞ ባህ ዘብል ሕልሚ ምስ ተበራበርካ ግን ከም ዛዕዛዕታ ንጎሆ ዝበንን ነጠብጣብ ማይ ተሓታትነት ከም ዘይነበረ ንምንጽብራቕ ሓንቲ ፍጻመ ኣብቲ መጽሓፍ ዘላ ንርአ ኣብ ቀዳማይ መጥቃዕቲ ግንባር ሰሜናዊ ምብራቕ ሳሕል ዝጠፍዐት ቦጦለኒ ወዲ ክፍለ ብዘይ መላስኣውያት ጠፊኣ ስለምንታይ ቦጦለኒ ወዲ ክፍለ መላስኣውያት ዘይብላ ጠፊኣ ብምባል ድማ ኣባላቶም ሓተቱ ናይ ቀረባ ሓለፍትና ፊሊጶስ መራሒ ብርጌድን ነጻግትኪ በገን ወዲ ፍሩዝን ኣጋጢሙ ዘሎ ዘሕዝን ፍጻመ ግቡእ ምላሽ ክህቡና ኣለዎም ተባህለ እቲ ጉዳይ ጽፉፍ መጽናዕቲ ተገይሩሉ ክነሱ ዘይተጸበናዮ ዓቕሚ ጸላይ ኣጓኒፍና ናይ ከቢድ ብረት ሓለፍቲ ደቂሶም ኣግዲዖምና ኣብ ውሽጦም ክንፈጦ ዘይከኣልና ገለ ነገር ኣሎ ዝብል መግለጺ ተዋሃበና ተጋዳላይ ስለዚ ዓገበ እቲ ጉድለት ናይ ከቢድ ብረት እንተኾይኑ ሓላፊ ዝነበረ ረመዳን ኣውልያ መጺኡ ክገልጾ ኣለዎ በሉ ብዙሓት ኣባላት ተሓይሊ እንተኾነ ሩጥብ መሲ ካብ ሓለፍቲ ከይተረኽበ ንዳግማይ መጥቃዕቲ ተወፍረ ሓለፍትን ኣንስቶምን ኣብ ገነት ሓይልታት ኣብ ገሃነብ ዝነበረ ኩነታት ኣብቲ መጽሓፍ ከማይ ንጎ ብጽሩይ ተገሊጹሎ ሳባ ካብ ግንባራት ናብ ዓራግን ሕሽክብን ኣብ ዝኸደትሉ ኣብ ሓደ ውድብ እኳ እንተሃለና ፍልልያትና ግና መገዲ መዓልታት እዩ ኣቢልዋዮ እዘን ናይ ሓይልታት ደቂ ኣንስትዮ ምዕጉርትና ንሂሉ ኣዒንትና ቆርቂሩ ቆርበትና ጸሊሙን ሓሽኪሩን ፀጉርና መጉደፍዮ ቅዕፀ ዝቐረበ ስገም መሲሉ ዝደረቐ ጫዓ መሲሉ ኣብ በዓል ሕሽክብን ዓራግን ዝነብራ ደቂ ኣንስትዮ ብፍላይ ሓንቲ ሰበይቲ ኣባል ፖለቲካዊ ቤት ጽሕፈት ዝነበረት ማይ ትመስል ብዘይ ምውላዳ ክሳብ ዓዲ ጣልያን ከይዳ ሕክምና ምርካባ ሳባ ንሰምዓቶ ምእማን ያሲኢና ንመነባብሮአን ድማ ብኸምዚያ ትገልጾ ካብ ባኮ ዝወፀ ሓድሽ መስመስ ዝብል ኣቕሓ ይመስላ ጅንስ ስረ ምስ ሚላኖ ዝበሃል ካምቻ ፍልስጤም ዝበሃል መጎልበቢ ኣብ ራእሰን ወይ ኣብ ክሳደን ተጠምጢመን ሽምጣይ መርቆለይ ዝብላ ይመስላ ክጽብቓ ጉድየን ኣብ ሕድሕድ ዝሓልፋ እቶም ደቂ ተባዕትዮ እውን ልምጽምጽ ዝበለ ወዝ ዘለዎም እዮም ሳባ ሚዛና ከይትስሕት ኣብ ገሊኡ ብርግጽ እቶም ዝበዝሑ ሓለፍቲ ውፍያትን ተባዕትን እዮም ነይሮም በንጻሩ ኸኣ ውልቃዊ ረብሕኦም ዘውዕልዎ ሓያለይ ነይሮም እናበለት ትገልጽ እያ ብሓፈሻ ግና እዚ ሓሊፉ ተጠቒሱ ዘሎ ንሳባ ኣብ ገድሊ ዘይተጸበየቶ ነገራት ብጭልፋን ነቲ ታሪኽ ከም ዘለዎ ኣብዚ ከይግለጽ ተባሂሉ እዩ ሙሉእ ስእሊ ንምርካብ ኣብቲ ዛንታ ኣቲኻ እናንበብካ ክትፈልጦ ዝበለጸ እዩ እምበር
ኣድልዎ ክሳብ ኣውራጃይ ብኣውራጃኻ ሓለፋታት ኣብንዳ ሓራሳት ዘሎ ሕድሕድ ጭካነ ሓለፍቲ ዝገብርዎ ሃረምረ ሙሳዘ ዝጸብቓ ደቂ ኣንስትዮን ኣብ መርዓ እኳ ገለን ብጅምላ ክትምርዖን ገለ ድማ ሕጽነቶም ብሞተር ስካፍ ኣብ ባሕሪ ምዝዋርን ዝበሉ ክሰምዕ ከምቲ ሰባት ትብሎ ክልተ ውድብ ኣብ ህዝባዊ ግንባር ነይሩ የብለካ። መደምደምታ ጸላም ሳንዱቕ ጸሓፊት ባዕላን ብጾታን ዝተመከርዎ ገደል ገድሊ ንወለዶ ብዝሰጋገር መልክዕ ጽሒፋቶላ። ከምቲ ዝተገልጸ ሳባ ነቲ ዓቢዛንታ ዝጸውር ባህሪ ተዓዲላ እያ ተጻሒፋ ዘላ። ናይ ሓደ ውድብ ኣበሳን ጽድቅን ብሓንቲ ጓል ኣንስተይቲ ምግላጽ ዓቢ ጥበብን ክእለትን ጸሓፊትን ሓቲቱ እዩ። እንተኾነ ሳባ ንገለ ዛንታታት ናይቲ ደቂ ኣንስትዮ ተጋደልቲ ክትውክል ትኽእል እምበር ኩለን ክትከውን ኣይትኽእልን እያ። ኣብዚ መጽሓፍ ጉድድ መርዓ ብፍቕሪ ክእቶ ዝተሓስበ ሓዳር ዝኹለፍ ብፍቕሪ ተኣትዩ ውጽኢቱ ዘይጽብቕ ኣብ እዋን ገድልን ድሕሪኡን ንደቂ ኣንስትዮ ተጋደልቲ ዘጋጥም ነገራት ኣብ ሓንቲ ጓል ተጋዳሊት ምስካም ነቲ ዛንታ ካብ ሓቂ ከይርሕቆ ይስግአካ። ብዝያዳ ምስ በዓል ሊንጎ ክንግምግማ ኣብ ሞዛይክ ባህሊ ቆፀራ ሒዝና ኣለና እሞ ዝያዳ ክንዘራረበላ ኢና። ንጸሓፊት ሳራ በላይ ግና ስለ ዝገበረቶ ዓቢ ኣበርክቶ ኣብ ምስናድ ታሪኽን ስነ ጽሑፍን እናመጎስኩ ነዚ ዓቢ ትዕድልቲ ኩሉ ነባቢ ክቋደሶ ዕድም። በየነ ሰመረ 18 ለካቲት 2023 ኣውስትራልያ። ዝኸበርኩም ተኸታተልትና ንሎሚ ዘዳልናዮ መደብ ኣብ ዝተዛዚሙሎ ብኻልእ ትሕሶ ክሳብ ንራኸብ ሰላም። ቀንዴር